ኦኬ፣ ስለምንታይ ሓደ ቆልዓ ኣብ ኣስመራ ተወሊዱ ፀሓይ ወፃ ይብል፣ ጭንዓ ደገ ተወሊዱ ጨሓይ ወጫ ይብል? ኣብ ኣስመራ ሕጂ ንብል፣ መንደፈራ ሕልፍ ኢልና ዓዲ ኳል በፅሓና ሕይ ትኸውን፣ ካብኡ ተሰጊራ ሕዚ ትኸውን። ካብ ምንታይ ዝመፅእ እዚታት? ቋንቋ ምምሃር ኣብ ምንታይ ዝምርኮስ? እንታይ ዘድልየና ቋንቋ? ሕጂ ኣብ ኣስመራን 50 ኪሎ ሜትር ኣብ ዘይመልእ ዲስታንስ እንድሕር በበይኑ ኣዳምፃ ኣለና፣ ካበይ ዝመፅእ እዩ? እቲ ንዛረቦ ኩሉ እቲ ንሰምዖ እዩ። ስለዚ ሊስን ኤ ሎት ትብል ከም ሓንቲ ዓባይ ነጥቢ ክዛረበላ ስለዝኾንኩ ኣብ ናይ ሎም መዓልቲ እዩ። ቋንቋ፣ ቋንቋ፣ ቋንቋ። ከመይ ጌርና ቋንቋ ንምሃር? ቋንቋ ምሃር ቤት ትምህርቲ ከይድካ ጥራሕ ዘይኮነ፣ ቤት ትምህርቲ ከይከድና ክንምሃር እኳ ተኽእል ተኾንና፣ ቤት ትምህርቲ ከይድና ዝያዳ ሳፖርት ንገብሮ። ግን ኣብ ርእሲኡ እንታይ ክንገብር ኣለና ዝብል ኩሉ ሻዕ ዝመፅእ ሕቶ እዩ። ብዝተፈላለየ መገዲ ክንዛረብ ፀኒሕና። ስለዚ ቋንቋና ቤት ትምህርቲ ከይከድና ከነማዕብሎ፣ ግን ከዓ ዝያዳ ክቃልጥፈና ፅቡቅ መሰረት እንተካ ኣብ ቤት ትምህርቲ ከይድና ፅቡቅ ጌርና ከነበግሶ ዝብል ኩሉ ኣርእስቲ ኣብ ግምት ኣእቲና ቋንቋ ከመይ ነማዕብል ገለ ነጥብታት ክልዕሎም ማለት እዩ። ሸውዓተ ነጥቢ ኣለዋ ኣብዚኣ። ቅድሚኡ ግን ምናልባት ኣብ ሃብተኣብ ላንጉጅ ኣካዳሚ ምእታው ኣብ ናይ መምበርሺፕ ወይ ከዓ መምበርስ ብምዃን ዓቕምኹም ክተዕብሉ ትኽእሉ። ነቶም ኣብ ትምህርቲ ዘለኹም ተኸታታሊ ንምሕጋዙን ንምዝኻሩን፣ ነቶም ኣብ ትምህርቲ ዘለኹም ከዓ መሰረት ዝኸውን ካብ ሌቨል 1 እስካዕ ሌቨል 6 ለሰን ባይ ለሰን ስሩዕ ዝኾነ ትምህርቲ ንህብ ስለ ዘለና ካብ 2 እስካዕ 3 ዶላር ብምኽፋል ኣባላት ሃብተኣብ ኣካዳሚ ምዃን ይከኣል እዩ። ኣብታ ቻነል ብምእታው ኣብ ጎኒ እታ ሰብስክራይብ ጆይን ትብል ኣላ። ብኣ ብዝሕብረኩም መሰረት you can be members፣ ኣባላት ክትኮኑ ትኽእሉ ኢኹም። ሕጂ ናብ ትምህርትና ሸውዓተ ነጥብታት ከልዕል እየ። ቋንቋ ከነማዕብል፣ ብፍላይ ከዓ ስፒኪንግ፣ ዝበዝሕ ሰብ ዝሓቶ ስፒኪንግ እዩ። ከመይ ገይረ ምዝራብ እኽእል? ኖ፣ ሰሚዐ እኮ ዋላ ሓንቲ ፀገም የብለይን፣ ግን ክዛረብ ዘለኹ ኣብየኒ ንብሎ ነገር ስለምንታይ እዩ? ነዚ ኩሉ እዚ ኣጠቓላሊ ዝኾነ ኣይድያ ክኾነ ይኽእል ሓደ ሓደ ነጥብታት ኣሎ። ቀዳማይ፣ ፕራክቲስ ስፒኪንግ ሬጉላርሊ። ኣብ ሰሙን ሰለስተ ግዜ እዩ ኢንተርናሽናል ክላስስ፣ መብዛሕትኡ ናይ ዓዲ እንግሊዝ፣ ናይ ካናዳ፣ ዝተፈላለዩ ናይ ቋንቋ ትምህርቲ ሶኒ፣ ረቡዕ፣ ዓርቢ ወይ ሰሉስ፣ ሓሙስ፣ ቀዳም ሰለስተ ግዜ እዩ። ሰለስተ ግዜ ግን እኹል ኣይኮነን። ሬጉላርሊ ፕራክቲስ ገብር ኣለና። እቲ ንምሃሮ እዩ ሰለስተ ግዜ እምበር ከነፅንዖ ዘለና፣ ፕራክቲስ ንገብሮ ዘለና ሬጉላርሊ። ኦኬ፣ ስፒክ ዴይሊ። እዚ ሕጂ ብዙሕ ሰብ ኮምፕሌንስ ኣሎ። ዴይሊ እሞ ምስ መን ክንዛረብ ዝብላ ሕቶታት ይመፅእ እዩ። ግን you can speak to yourself። ካልእ ትረፍ ኣብ ከባቢኻ ዘሎ ምስ እዚ ናይ ሕጂ ዘሎ ምዕባለ ቶክ ቱ ሚ ዝብል መደባት ኣብ ሃብተኣብ ኣካዳሚ ኣለና፣ ወይ ዝተፈላለዩ ቪድዮታት ዩቲዩብ ቻነልስ ኣሎ። ቶክ ቱ ሚ ዝብል እንዳሓተትካዮ እንዳመለስካሉ ከዛረበካ ዝኽእል። ኪንኡ ግን ምስ ነብስና ክንዛረብ ንኽእል ኢና። You can talk to yourself። ክትገብሮ ዝወዓልካ መዓልቲ ወይ ኣብ መዓልቲ ዝወዓልካዮ ኩነታት ብእንግሊሽ ጥራሕ እንዳሓሰብካ ሪቫይዝ ትገብሮ ትኽእል ኢኻ፣ ተሃሚ ግበርካ። ስለዚ you can speak daily። ካልእ ኣዝዩ ኣገዳሲ ነገር፣ you can join or create your own club። ታንክስ ቴክኖሎጂ፣ ሕጂ ኣብ ናይ ሕጂ ቴክኖሎጂ መፂና ዋትሳፕ ግሩፕ ጌርካ እቶም ግዱሳት ተኾንካ፣ እቶም ቋንቋ ክመሃሩ ይግደሱ እዮም ዝብሎም፣ ወይ እውን በይንኻ ዝኸፈትካዮ ግሩፕ ከማን ቋንቋ ክመሃር ዝደሊ ጆይን ይግበር እንዳበልካ ግሩፕ ምርካብ ቀሊል እዩ። ምክንያቱ ተመሳሳሊ ዓቕሚ ዘለዎም ሰባት ኣብ ሓደ ግሩፕ ኣትዮም መዓልታዊ እንዳተራኸቡ ብፅሑፍ ይኹን ብድምፂ ከም ድላዮም ፕራክቲስ ይገብሩ። ኣብ ዝኾነ ይኹን ናይ ዓለም ይሃሉ ብዘየገድስ እዚ ባይታ እዚ ጥጡሕ ኣሎ። ስለዚ ነዚ እውን ክንጥቀመሉ ንኽእል ኢና። እዚ ተጠቒምና ዴይሊ ፕራክቲስ ዘይጌርና፣ ሬጉላርሊ ፕራክቲስ ዘይጌርና ቋንቋ ስቕ ኢሉ ባዕሉ ዝመፅእ ነገር ኣይኮነን። ሓንሳብ ኣብ ሰሙን፣ ሓንሳብ ኣብ መዓልቲ ንሓንቲ ሰዓት ክላስ እትው ኢልካ ምውፃእ በይኑ ነቲ ዝድለ ለውጢ ኣየምፅእን እዩ። ስለዚ ፕራክቲስ ስፒኪንግ ሬጉላርሊ ብዝተፈላለየ መልክዓቱ። ካልእ ቲንክ ኢን ኢንግሊሽ። እንታይ ማለት እዩ ቲንክ ኢን ኢንግሊሽ? ብዙሕ ግዜ ክንዛረብ ከለና ነታ ክንብላ ዘለና ንሓስባ ብትግርኛ ምሽ ሽዑ እንዳተርጎምና ንዛረብ። ኢንግሊሽን ትግርኛን ኣዝዩ ኣንፃር ዝኾነ ስትራክቸር ኣለዎ። ኦኬ? ሳብጀክት ብቕድሚት፣ ቨርብ ድሕሪ ኦብጀክት ዝብል ስትራክቸር ኣብ ትግርኛን ኣብ ኢንግሊሽን ወይ ኣብ ዝኾነ ካልእ ቋንቋ ሓደ ኣይኮነን። ስለዚ ፍልልያት ስለ ዘለዎ ነቲ ናትካ ቋንቋ ገዲፍካ በቲ ኢንግሊሽ፣ በቲ ታርጌት ላንጉጅ፣ በቲ ክትመሃሮ ትደሊ ዘለኻ ቋንቋ ጥራሕ ክትሓስብ ትኽእል ኢኻ። What do you think? እንታይ ንሓስብ? ንኣብነት ሕጂ ክትስእ ክትብል ከለኻ let me get up, let me start, let me have my breakfast። በይንኻ ምስ ውሽጥኻ ትብሎ እዩ እዚ። ከምዚ ክገብር፣ እስከ ናብዚ ከምዚ ኸይድ ክትብል ከለኻ ክትሓስቦ ከለኻ ጥራሕ ብኢንግሊሽ ትሓስብ ፈትን። You will see a big difference። ርኡይ ዝኾነ ለውጢ ክትርኢ ኢኻ። ምክንያቱ መዓልታዊ ትደግሞ ኣለኻ ማለት ነቲ ቋንቋ። ካልእ ኣብዚ ብዝነኣሰ ክትጅምር ፅቡቅ እዩ። Let me get up, let me have my breakfast፣ እስከ ክቆርስ፣ ክኸይድ፣ ናብ ከምዚ ክበፅሕ ኢልካ ትሓስቦ ነገር ብኢንግሊሽ ሕሰቦ። ዋላ እውን ከደድምፆ ፈትን በይንኻ። That's a real base for improving English. Expand vocabulary። እዚ በበይኑ ሰባት ዝዛረብሉ እዮም ብዝተፈላለየ መገዲ። ክልተ ዓበይቲ ነጥቢ ግን፣ ሓደ ካርድ ኣዳሉ። ዝተወሰና ካርድ፣ ሓንቲ ካርድ ሰለስተ ቃላት ንመዓልቲ ከተፅንዕ ትኽእል። 10፣ 20፣ ስጋዕ 20 ቃላት ንመዓልቲ ፅሒፎም ዘፅንዑ ሰባት ኣለዉ። ኣዝዩ ኣገዳሲ ስራሕ ተጋጢሞሞ እቲ ቋንቋ ግድነት ክመሃሮ ተልዮም ሙሉእ መዓልቲ እንዳፅንዑ። ንስኻ ግን ምስ ዘለካ ግዜ ሰለስተ ኣርባዕተ፣ ሰለስተ ቃላት ንመዓልቲ ኣዝዩ ብዙሕ እዩ። ኣብ ወርሒ ክንደይ፣ ኣብ ዓመት ክንደይ ኢልካ ሕሰብ። ስለዚ ሰለስተ ቃላት ግን ተን ቃላት ጥራሕ ተፅንዐን ዘይኮነ፣ ቦይ ወዲ፣ ቴብል ጣውላ ክትብል ዘይኮነ፣ ከመይ ትጥቀመለን፣ ሰንተንስ ምስ እንዳገበርካ ኣብ ምንታይ ቦታ ትጥቀመለን፣ ብኸመይ ትጥቀመለን፣ ብኸመይ ኣብ ሰንተንስ ኣትዋ፣ ምስ ኣጠቓቕመን ክትመልከ እንተፈቲንካ፣ ሰለስተ ቃላት ፅሒፍካ ክልተ ሰለስተ መዓልቲ ፕራክቲስ ገብረን፣ ካልኦት ሓድሽ ካርድ ፅሒፍካ ኣብ ጁባኻ እታ ዘፅናዕካ እንዳቐመጥካ ኣብ ካርድ ቃላት ክምሃር ከኣል። ካልእ ኮንቴክስት፣ ኮንቴክስቹዋላይዝ ክኾን ኣለዎ። ኮንቴክስት ማለት እታ ቃል ከም ቃል ዘይኮነ ኣብ ሰንተንስ ኣትያ ክትሪኣ ከለኻ፣ ሳያ ምስዚኣ ተሒዘያ ዘለኹ ማለት እዩ። Listen a lot፣ በዚኣ እየ ጀሚረ ዓንተወይ። Listen a lot፣ እቲ ንዛረቦ ከምቲ ንሰምዖ እዩ። ሓደ ኤርትራዊ ቆልዓ ልክዕ ምስ ተወልደ እንድሕር ህንዳውያን ሒዞሞ ከይዶም ንዓዶም፣ ድሕሪ 10 ዓመት ተመፂኡ ክዛረብ ክትሰምዖ ከለኻ፣ ዝኾነ ዓይነት ቋንቋ ዓይንኻ ሸፊንካ እንዳ ትሰምዖ ከለኻ፣ ህንዳዊ ምዃኑ ጥራሕ ትኣምን። You can never say he's Eritrean። ኤርትራዊ ክትብሎ ኣይትኽእልን። ምክንያቱ እቲ ዝሰምዖ እዩ ብኣፍ ዝወፅእ። ከምቲ ንሰምዖ ኢና ንዛረብ። ሰሚዕናዮ ደይንፈልጥ ክንዛረብ ኣይንኽእልን። That's why ካብ ኣሜሪካ ዝመፀ፣ ካብ ዓዲ እንግሊዝ ዝመፀ ንስኻን ስማዕ ኣቢልና ክንፈልዮ ንኽእል። ምክንያቱ ስላይድ ዝኾነ ናይ ኣዳምፃ ፍልይ ስለ ዘለዎ፣ እቲ ኣዳምፃ ባዕሉ፣ እቲ ዘራርባ ባዕሉ፣ ካብ ኣሜሪካ ድዩ መፂኡ፣ ካብ ዓዲ እንግሊዝ ከተለልዮ ቀሊል ገብሮ። ከምቲ ትሰምዖ ስለ ትዛረብ። ኣብ ኣሜሪካ ተለኻ ከምቲ ትሰምዖ ትዛረብ፣ ዓዲ እንግሊዝ ተለኻ ከምቲ ትሰምዖ ትዛረብ። ኣብ ውሽጢ ዓዲ እንግሊዝ እውን ካብ ቦታ ናብ ቦታ ኣዝዩ ገፊሕ ፍልልያት ናይ ኣዳምፃ ዘለዎ ኣሎ። ስለዚ እቲ ንሰምዖ ስለ ዝኾና ንዛረብ፣ listen a lot። ግን እንታይ ክሰምዕ ዝብል ሕቶ መፅዩ። Thanks ቴክኖሎጂ ሎሚ ዝስማዕ ኣዝዩ ብዙሕ። Songs፣ movies፣ ኮሜዲ፣ ኒውስ፣ ዜና ይኹን ኮሜዲ ይኹን፣ ፊልምታት ይኹን ዋላ ደርፍታት ኩሉ ብእንግሊሽ ትሰምዕ ትኽእል። ድመረፅካዮ ደርፊ ስሎው ድዩ፣ ቀስ ዝበለ ድዩ፣ ወይ ነቲ ደርፊ እንዳሰማዕካዮ እንኮላይ እቲ ፅሕፈት እንዳረኣኻዮ ድኸይድ ድዩ፣ ድኣዘዝካዮ ዘምፅእ ቴክኖሎጂ ኣለና ሕጂ። ኦኬ? ኣብ ዩቲዩብ ኣቲና ትንደልዮ ደርፊ፣ ትንፈትዎ ዓይነት ደርፊ፣ ልዕሊ ኩሉ ኸዓ ምስ ፅሑፉ እቲ ንሰምዖ ምስማዕ ተኣቢና እንዳንበብና ሓንሳእ ከነፅንዖ ንኽእል። ስለዚ እዚ ኣዝዩ ኣገዳሲ ፓርትነት እዩ። ስለዚ ደርፍታት፣ ንኣብነት ደርፊ፣ ሙቪ፣ ኮሜዲ ንብላ ንምንታይ እዩ? ክንምሃር ከለና ቋንቋ በቲ ንፈትዎ ክንምሃር እዩ እቲ ዝያዳ ውፅኢት ዘለዎ። ትፈትዎ ነገር እንዳገበርካ፣ ንኣብነት ደርፊ፣ ሙዚቃ ትፈትዎ ኮይንካስ ሙዚቃ እንዳሰማዕካ ኤንጆይ እንዳገበርካ ትምሃር። ኣብ ክላስ ካብ ሰዓት ንላዕሊ ስቕ ኢልካ ክትሰምዕ ኣይኮነን መምህር። ሙዚቃ ግን እውን መዓት ትሰምዖ ትኽእል ኢኻ። ኮሜዲ እውን ከምኡ። ሙቪ ብፍላይ ተኸታታሊ ሙቪ እንተኾይኑ ሓንሳብ ምስ ጀመርካዮ ስራሕ ገዲፍካ ክትሪኦ ኢኻ ትደሊ። ስለዚ ባህ እንዳበለካ ኤንጆይ እንዳገበርካ ትምሃሮ ይሰርጽ እዩ። ስለዚ ብዝተፈላለየ መልክዕ እቲ ትፈትዎ ነገር እንታይ እዩ? ኩሉ ሻዕ ዜና ክሰምዕ ዝደሊ ሰብ ንኣብነት ዜና ዋላ ብትግርኛ ዝሰማዕናዮ ዜና ብእንግሊሽ ንደግሞ ኢና። ነታ ብትግርኛ ዝሰማዕናዮ ዜና በታ ርእስቲ ኣብ እንግሊሽ ረኺብና ኣብ ዩቲዩብ ብእንግሊሽ ሰምዓ። ኦልሬዲ ሰሚዕና ስለና ዝያዳ ክርዳእና ተኽእሎ ኣለዎ። ስለዚ እዚ ዝነውሐ ሰዓታት ደስ ኢልና ከይተሃከየና፣ ከይጸላእናዮ፣ ከይሰልቸወና ፕራክቲስ ንገብር ዝሕግዝ ክፋል ናይቲ እዩ። ካልእ ፎካስ ኦን ፕሮናንሴሽን። ኣደማምጻ ሕጂ ብዙሕ ሰባት ኣሜሪካን እንግሊሽ ድዩ ብሪቲሽ እንግሊሽ ድዩ እሱ ይኮነ ተገዳሲ ነገር። ኣደማምጻኻት ንዝኾነ እንግሊሽ ዝዛረብ ሰብ ናብኡ ዝቐረበ ኣመና ደይረሓቐ ክኸውን ጥራሕ እቲ ዕላማ እምበር መምህር ክትኮን ተኮይንካ ካልእ ነገር እዩ፣ ትምህረሉ ተኮይንካ ካልእ ነገር እዩ። ኖርማሊ ኮሚኒኬት ትገብረሉ፣ ምስ ሰባት ትረዳዳሉ፣ ግን እቲ ኣክሰንት ብዘየገድስ ግን ናብቶም ኔቲቭ ስፒከርስ ዝቐረበ ክኸውን ኣገዳሲ ስለዝኾነ ፕሮናንሴሽን ገለገለ ቃላት እንዳደገምካ እንዳሰማዕካ ኣብ ጁባና ኣሎ ሕጂ ኣብ ሞባይል ኣውፅእ ኢልካ ፕሮናንሴሽን ደልካ ናይ ዝኾነት ቃል ኣዳምፃ ስለ ትነግረካ እንዳሰማዕካ እንዳደገምካ ማስተር ትገብሮ ኣዝዩ ናብቲ ኔቲቭ ስፒከር ዝቐረበ ዝሓሸ ዳምፃ ክህልወካ ቀሊል እዩ። ካልእ be okay with mistakes። እዚኣ ኸዓ እታ ዝዓበየት ፀገም እያ ኣባና ብፍላይ። ኦኬ? ከይጋገ ዝብል። ሕጂ ቋንቋ ክትመሃር ከለኻ ከይጋገ ኣይኮነን ደፍርሕ። ደፍርሕ በንጻሩ እዩ። ኦኬ? ኣጽኒዐ ኣጽኒዐ ከይተጋጎ ከይዛረብ። ክጋገ ኣለና ዓይነት ነገር። Keep talking። ትዛረብ፣ ትጋገ፣ ትእረም፣ ትጋገ፣ ትእረም። ካብ መዓልቲ ናብ መዓልቲ፣ ካብ ነጥቢ ናብ ነጥቢ ጌጋታትካ እንዳጉደልካዮ ትኸይድ ኣለኻ። ዝወሓደ ጌጋ ዝያዳ ዝነጸረ ዝሓሸ ክትዛረብ መገዲ ተጣጥሕ ኣለኻ ማለት እዩ። ስለዚ mistakes are part of the learning፣ ኣካል ናይቲ ትምህርቲ እዩ። ካልእ መወዳእታ record yourself። እዚኣ ብዙሓት ናይ ቋንቋ ክኢላት ዝዛረቡላ እያ። Record yourself። ክንዛረብ ከለና ጽቡቕ ዘለና መስለና እዩ። ከምዚ እንዲኻ ኢልካ ተልካዮ ሰብ ኣይቅበለካን እዩ። ከምዚ ብፍላይ እንድሕር ግፍሕ ዝበለ ጌጋ ኮይኑ ኣብ ኣዳምጻ ኣዝዩ ጌጋ ዝኾነ ኣዳምጻ፣ ኳ ኣነ ከምዚ ይብል ነየ ዝብለካ ብጣዕሚ ብዙሕ ሰብ እዩ። Just record it፣ ምልኣዮ። ሞባይል ኣላ ሕጂ፣ መሊእኻ ባዕልኻ ስምዓዮ። ባዕልኻ ጌጋኻ ትሰምዖ ከለኻ ምእራሙ ዝጠዓመ እዩ። ኦኬ፣ እንታይ ክገብር ኣለኒ ትፈልጥ ማለት እዩ። ስለዚ ነዚ ተኸቲልና እንተተኻኢሉ ከዓ ባይታ ተልዩ ከባቢና ኣብ ቤት ትምህርቲ ኣቲና ስሩዕ ትምህርቲ እንዳወሰድና በዚ ገባብ እዝን ኣብ ሓፂር ግዜ ነቲ ቋንቋ መሊኽና ተጠቀምቲ ክንከውን ይከኣል እዩ። See you next video.